ምኽንያቱ ንሕና ኣሕዋትና እዮም፣ ምስ ኣሕዋትና ደም ክንከፍል ወይ ደም ክንፋሰስ ኣይንደልን ኢና ኢልና ስቲል ሕጂ ሱቕ ኢልና። ተመሊስኩም ኣብ ጥምቀት መጺእኩም፣ ኣብ ዓመት መጺእኩም፣ ኣብ መርዓ መጺእኩም ከመይ ገይረ ንጻወረካ? ወላ ሓንቲ፣ ንስኻ እኮ ወላ ሓንቲ ኢኻ ንዓይ በይንኻ እንተመጺእካኒ፣ ወይ ኣነ ንዓኻ ወላ ሓንቲ እየ። ሕጂ ፍክር የለኹን ኣነ። ኣነ ንስኻ እንተተራኺብናስ ክትቀትለኒ ኢኻ ወይ ክቐትለካ እየ። ናይ መዓልቲ ነገር እዩ ብሓጺሩ። ግን ንምንታይ ይቃተል ኣነ ምሳኻ? ንምንታይ ደም ይፋሰስ ኣነ ምሳኻ? ሓወይ ዘይኮንካን፣ ኤርትራዊ እውን ዘይኮንካን። ምሽ ኣብ ኤርትራ ዘሎ ህዝብና ናጻ ኣውጻለይ ትብል ኣለኻ፣ ኣካል ህዝብኻ ኣይኮንኩን ድየ ነኸ? እቲ ህዝበይ ትብሎ ዘለኻ ኣብ ኤርትራ፣ ነደይ ምሽ ትሓልየላ ኣለኻ? ኣዴኻ ኣይኮነትን ድያ ኣብዚ ትቕጥቅጣ ዘለኻ? ወይ ወዲ ኣዴኻ ኣይኮንኩን ድየ ንዓይ ትቕጥቅጠኒ ዘለኻ ወይ እምኒ ትድርብየለይ ዘለኻ? ቴንክ ዩ ኣብርሂማ ሓወይ። ሶሪ፣ ንፈለማይ ግዜ ኣብዚ ገዛኻ መጸ። ሕማቕ።